ንሓደ ስራሕ ብፍልጠትን ብመጽናዕትን ምስ እተካይዶ ውጽኢታውን ጽፉፍን እዩ ዝኸውን። ብዘይካዚ እንተስ ብሕጽረት ኣፍልጦ ወይ እውን ዕድላት ብምስኣን ንሓዲኡ ኢልካ ዝፍተን ስራሕ እውን የለን ምባል ኣይከኣልን። ብሓፈሻ እንክረኤ ኣብ ኩሉ ተመክሮ ኣሎ። ካብ ጌጋኻ እናተምሃርካ ስራሕኻ ተመዓራሪ። ብኸምዚ ዝሓለፉን ዝተመኮሩን ሰባት ምርካብ ከኣ ሓደ ዕድል እዩ። ካብ ተመክሮኡ ዘካፍለካ ናይ ስራሕ መምህር ስለ ትረክብ ኣብ ስራሕኻ ኣይትጋገን። ጌጋ እንተሃለወ እውን ኣዝዩ ውሱን ይኸውን። ኣብ ዝተፈላለየ ዓይነት ወፍሪ ክንነጥፍ እንደሊ መንእሰያት፣ ነቲ ወፍሪ ቅድሜና ዝተመኮርዎን ብዕድመን ብስራሕን ዝበሰሉን ምኩራት ሰባት ምርካብ እምበኣር፣ ብዘይ ዓቢ ክሳራ ኣፍረይቲ ክንከውን ዝሕግዝ ዓቢ ዕድል እዩ። ንሎሚ እምበኣር ኣብ መደብ ዕላል ተመክሮ፣ ኣብ ወፍሪ ሕርሻ ተምሪ ዝነጥፍ ኣቶ ዓብደላ ኣልስዌሕሊ ተመክሮኡ ከካፍለና እዩ። ተምሪ ሓደ ካብቶም ብዓለም ደረጃ ፍቱዋት ዓይነት ፍረታት እዩ። ፍርኡን ገረቡን ኣርባሒ እዩ። ንመስርሒ ቤትን ምንጪ መግቢ ሰብን እንስሳታትን፣ መሳርሒ ዝተፈላለዩ መድሃኒታትን ይጠቅም። ኣብ ካልእ ዝተፈላለዩ መዓላታት እውን ይውዕል እዩ። ዝርዝራዊ ጥቕምን ኣገዳስነትን ተምሪ ከም ርዱእ ብምውሳድ፣ ተመክሮ ናይዚ ኣብ ሕርሻ ተምሪ ዝነጥፍ ኣቦ ክንርኢ። ዓብደላ ኣልስዌሕሊ ሂወይምል ይበሃል። ወናኒ ሕርሻ ተምሪ ግንጣር ኣብ ንኡስ ዞባ ሽዕብ፣ ዞባ ሰሜናዊ ቀይሕ ባሕሪ እዩ። ኣቶ ዓብደላ ኣብ ስዑዲ ዓረብ እዩ ዝነብር ነይሩ። ኣብ ሰብዓታት ኣብ ስዑዲ ዓረብ እንከሎ ኸኣ ብዛዕባ ወፍሪ ሕርሻ ተምሪ ሓሰበ። ኤርትራ ናጽነታ ምስ ተጓናጸፈት ኣብ ዓዱ ወፍሪ ከካይድ ምዃኑ ድማ ኣመነ። ከም ሓሳቡ ኸኣ ድሕሪ ናጽነት ካብ ስደት ብምምላስ ድልየቱ ሰሚርሉ ኣብ 1994 ነዚ ወፍሪ ጀመሮ። ኣቶ ዓብደላ ኣብ ስዑዲ ትዕዝብትን ተመኩሮን ጸኒሕዎ እዩ። ተምሪ እንታይ ዓይነት ቦታን ኣገባብን ከም ዝደሊ መረዳእታ ከም ዝነበሮ ድማ ይገልጽ። أنا متأقن بالتربة اللي كان شايفها في السعودية، إن التربة بتاعنا منها زيادة. ብዛዕባ ኣብ ኤርትራ ዘሎ መሬት ምሉእ ብምሉእ እየ ዝተኣማመን ነይረ። ብመንጽር መሬት ስዑዲ ዓረብ ክርእዮ እንከለኹ፣ መሬትና ኣዝዩ ስቡሕ። ስለዚ ተምሪ ኣብ ስዑዲ እኳ ጽቡቕ ክፈሪ ዝኸኣለ፣ ኣብ ዓድና ኸኣ ካብኡ ንታሕቲ ከም ዘይከውን ኣጸቢቐ ይፈልጥ ነይረ። ምኽንያቱ ኣባና ካብ ጎቦታት ዝወርድ ወሓይዝ እዩ ዝሰቲ። እዚ ድማ ናቱ ፍሉይነት ኣለዎ። ብዝኾነ እቲ ስራሕ ብዘርኢ ተምሪ ጀሚረዮ። ንዕድለይ ኢለየ ጀሚረ። ወይ ዓወት ከመዝግብ ወይ ድማ ብኣንጻሩ። ድሕሪ 10 ወይ 12 ወይ እውን ክሳብ 18 ዓመት ምስ ከደ፣ እቲ ተምሪ ገሊኡ ሕማቕ፣ ገለ ድማ ጽቡቕ ኮይኑ ረኺበዮ። ስለዚ ናይ ግድን እየ ነቲ ሕማቕ ኣልየ ብጽቡቕ ክተክኦ። በዚ መሰረት ከኣ ካብ 800 ክሳብ 1000 ገረብ ዝነበረ ናብ 300 ዝተመልሰሉ እዋን ነይሩ። ደሓር ግን ብመንገዲ ሚኒስትሪ ሕርሻ ብሓገዝ ሞያውያን ካብ ፋው ማለት ውድብ መግቢ ሕርሻ ዓለም 100 ተኽሊ ረኺበ። ካልኣይ ግዜ እውን 56 ረኺበ። እዚ ጽቡቕ ተኽሊ ስለ ዝኾነ ኣብ ሃገር ዓቢ እጃም እዩ ዝጻወት። يعني إذا جابت شتول طيبة ونستحبها ونستغلها، يعني نفرح بها، حتطور البلد بطريقة وزارة الزراعة. ሕርሻ ተምሪ እኹል መሳለጥያ ኣፍልጦ እንተረኺቡ ናብ ዝለዓለ ደረጃ ከም ዝበጽሕ ዘጠራጥር የብሉን። ገማግም ባሕሪ መሬት ኤርትራ ተምሪ ከተፍርየሉ ኣዝዩ ምቹእ ምዃኑ እዩ ኣቶ ዓብደላ ዝገልጽ። ኣብዚ ቦታ ሰፊሕ ናይ ተምሪ ሕርሻ ጌርካ ቅልጡፍ ውጽኢት ክትረክብ ከም ትኽእል እውን ሞያውያን ይገልጹ እዮም። ከም በዓል ኣቶ ዓብደላን ካልኦት ኣብዚ ዓውዲ ዝግደሱ ሞያውያን ዝህብዎ ምኽሪ ምስማዕ ከኣ ንወፍርን ፍርያትን ዝያዳ የማዕብሎ። أول مويتنا مالحة، فيها الموية مالحة، والأرض كويسة، وهذا النتيجة تشوف النتيجة النخيل التمر بعينك. ኣብ ገማግም ባሕሪ ዝርከብ ማይና ጨዋም እዩ። እዚ ግን ንተኽሊ ተምሪ ጽቡቕ እዩ። ስለዚ ኩሉ ገማግም ባሕርና ንተምሪ ምቹእ እዩ ማለት እዩ። ኣብዚ ሕርሻ እዚ ዝጅምር ፈጺሙ ኣይከስርን እዩ። እዚ ልምዓት ዘየጠራጥር እዩ። ብዘይካ መኽሰብ ክሳራ የብሉን። ንምክያዱ ዝቐለለን ዝበለጸ ፍርያት ትረኽበሉን እውን እዩ። حينتج وأحسن من كل تجارة النخيل، إذا بغينا نقتصر على الحقيقة. المضمونة تاخذ شتلة. ብመጀመርያ እታ ተምጽኣ ተኽሊ ኣለሊኻ እንተተኺልካያ ኣተኣማማኒ እዩ ክበሃል ይከኣል። ናይ ሞያውያን ሓገዝ ከኣ የድሊ። ተምሪ ኣብ ሳልሳይ ዓመት ፍረ ትጅምር፣ ኣብ ራብዓይ ትውስኽ፣ ኣብ ሓምሻይ ዓመት ከኣ ምሉእ ፍረ ትህብ። ኣብ ዝተፈላለዩ ዓይነት ኣእካል ይኹን ፍረታት ድኹዒ ምግባር ኣገዳሲ እዩ። ኣብ ሕርሻ ተምሪ ግን ቁሩብ ፍልይ ይብል። መሬትና ብባህሪኡ ስቡሕ ስለ ዝኾነ ንኽልተ ሰለስተ ዓመት ድኹዒ ኣየድልዮን እዩ። ብፍላይ ከኣ ካብ ከበሳታት ውሕጅ ዝወርዶ እንተኾይኑ። እንተተደልዩ ግን ባህርያዊ ድኹዒ ምጥቃም ኣገዳሲ እዩ። ውሕጅ ዘይወርዶ ብባህሪኡ እውን ርቕቕ ዝበለ መሬት እንተኾይኑ ከኣ ካብ ክልቲኡ ማለት ባህርያውን ዝተመስርሐን ዓይነት ድኹዒ ምግባር ሓጋዚ እዩ። ነፍሲ ወከፍ ናይ ሕርሻ ንጥፈታት መምስቲ ዓይነት ዘራእቲ ዝተፈላለየ ኣገባባት ክህልዎ ባህርያዊ እዩ። ኣብ ሕርሻ ተምሪ ንዝህሉ ሜላታት ኣሰታትያ ማይ፣ ምክልኻል ባልዓት፣ ኣዘራርኣ ይኹን ኣተኻኽልኡ ኣቶ ዓብደላ ብኸምዚ ዝስዕብ ይገልጾ። محدرة الجبال إذا النخل شوية مرتفع من مترين وثلاثة والأرض ተምሪ ሓያል ጥንቃቐ እዩ ዝደሊ። ኣብ ማይ ምስታይ እንተመጺና፣ እታ ተምሪ ንእሽቶ እንከላ ካብ ከበሳታት ዝወርድ ውሕጅ ኣየድልያን እዩ። ምኽንያቱ ነታ መርዓት ማለት ውልዶ በቑሊ ናይታ ተምሪ ስለ ዝሃስያ ኣገዳሲ ኣይኮነን። ክሳብ ትጉብዝ ብመስኖ ምጥቃም እዩ ዝበለጸን ተመራጽን። ምስ ጎበዘት ግን ካብ ከበሳታት ዝወርድ ውሕጅ ምስታይ ይከኣል እዩ። حتى يقرب الموسم وتحصد موسمك. ተምሪ ዝተፈላለየ ዓይነት ኣገባብ ኣተኻኽላ እዩ ዘለዎ። ዘርኢ ምጥቃም ሓደ ኣገባብ እዩ። ኣብዚ ግን ክሳራ ከጋጥመካ ዓብዪ ተኽእሎ ኣሎ። ናይዚ ጸገም እቲ ዓይነት ገረብ ክትፈልጦ ስለ ዘይትኽእል እዩ። እቲ ካልኣይን ዝበለጸ ዓይነት ኣገባብን ከኣ ካብ ጨሌዳ ናይታ ጥዕምትን ጽርይትን ገረብ ተምሪ ወሲድካ ዝትከል ዓይነት ኣገባብ እዩ። እቲ ሳልሳይ ኣገባብ ድማ ብትሹ ይካየድ። እዚ ዓይነት ኣገባብ ብሉጽን ናይ ወጻኢ ሸርፊ ዝሓትት ክብድ ዝበለን እዩ። ብድሕሪ እዚ ዝመጽእ እንተሎ ድማ ጉዳይ ባህርያዊ ምውሳብ እዩ። ብመስርሕ ንፋስ ምውሳብ ይካየድ እዩ። ብሓያል ንፋስ ክባኸን ስለ ዝኽእል ግን ዘተኣማምን ኣይኮነን። ተምሪ ብብርቱዕ ዝናብ፣ ብኣዕዋፍ፣ ካልእ ብዝተፈላለዩ ባህርያዊ ነገራት ይዋሰብ እዩ። ብድሕሪ እቲ ባዕልኻ ትገብሮን ባህርያዊ ምውሳብን ዝስዕብ ክንክን እዩ። ካብ ኣዕዋፍ ትከላኸለሉ፣ ከምኡ እውን ናይ ጽሬትን ምኹስኳስን መስርሕ ተካይድ። ጽሬት እቲ ዝበለጸ ዓይነት ምክንኻን ገረብ ተምሪ እዩ። ተምሪ ቀጻሊ ምቕምቃም ይደሊ እዩ። ነቲ ፍረ ሃሳዪ ስለ ዝኾነ፣ እሾኽ ከይተርፎ ተጠንቂቕካ ትቕምቅሞ። እዚ ዓይነት ኣገባብ ተሽዊኽ ይበሃል። ገረብ ተምሪ ኣብ ሰሙን ካብ ክልተ ክሳብ ሰለስተ ግዜ ማይ ክሰቲ ኣለዎ። ብፍላይ ከኣ ቅድሚ ፍረ ምሕፋስ ዝያዳ ማይ የድልዮ። ሓንቲ ገረብ ተምሪ ምእንቲ ብሉጽን ፍሩይን ፍረ ክትፈሪ ካብ ሓሙሽተ ዘለላ ንላዕሊ እንተ ጌራ ክትኣልዮ እዩ ዘለካ። ኣቶ ዓብደላ እቲ ንሱ ኣብ መስርሕ ወፍሪ ሕርሻ ተምሪ ዝተጋገዮ ካልኦት ክደግሞ ኣይደልን እዩ። ሰብ ክሓትትን ክመሃርን ኣለዎ በሃላይ እዩ። ብተወሳኺ፣ تحتاج فيه التمور، فيه أبو غبير. ብዛዕባ ምክልኻል ባልዓት ድማ ከምዚ ይብል። ተምሪ ብዙሕ ሕማማት እዩ ዘለዎ። ከም ኣልሱስ ኣልኣሕመር ማለት ፍልሖን ካልእን ብዝኣመሰሉ ባልዓት ይጥቃዕ እዩ። እዚ ድማ ብዝተፈላለየ ኣፋውስ ጌርካ ክትቆጻጸሮ ዝከኣል እዩ። ብዕቱብነት ምሓዝን ቀጻሊ ምክትታልን ካብቲ ቀንዲ ኣገባብ ምቁጽጻር እቶም ባልዓት እዩ። ኣንበጣ እንተመጺኡ ኸኣ ብቐሊሉ ብመድሃኒት ንከላኸሎ ኢና። خبراتي يبدون، وبعد ما يبدون ينادوني وقت يعني أي حاجة ناقصة عليهم في النخيل. كما النخيل هذه، النخلة اللي تشتل في الأترية حساب حقي، ما حساب لشخص ثاني. ዝኾነ ተምሪ ከፍሪ ዝደሊ ሰብ ክጽውዓኒ እንተዝኽእል ደስ ምበለኒ። ተምሪ ካብ መጀመርታ ማለት ካብ ምትካላ ኣትሒዛ እንታይ ትደሊ ምነገርክዎ። ሰኣን ኣፍልጦ ዝባኽን ነገር ክህሉ የብሉን። ዝኾነት ኣብ ኤርትራ ትትከል ተምሪ ናተይ ኮይና እያ ትስምዓኒ። እዚ ኸኣ ከም ሰናይ ተግባር ኢለ ስለ ዝቖጽሮ እዩ። ውጽኢት ናይዚ ኣተሓሳስባ ድማ ንሕብረተሰብ ብሓፈሻ ጠቓሚ እዩ። ካብ ዶብ ጅቡቲ ክሳብ ዶብ ሱዳን ዘሎ ገማግም ባሕሪ ኩሉ ብተምሪ ቀጠልያ ክኸውን እየ ዝደሊ። ሕርሻ ኣብ ኣቶ ዓብደላ ጥራይ ክሕጸር ኣይደልን እየ። ብዙሓት ሰባት ክስዕብዎ ኣለዎም እየ ዝብል። እናተምሃርካን ተላዘብካን ዘይከኣል የለን። ሞያውያንን ሚኒስትሪ ሕርሻን እውን ኣብ ጎንና ስለ ዘለዉ ዘሸግር ኣይክህሉን እዩ። إذا طوروها من مصلحتهم ومن مصلحة وطنهم. والله ربنا إن شاء الله الوصاية يوفقنا بما يحب ويرضى رب العالمين. أحب أن المواطنين والمزارعين يعملوا مجهود في شجرة النخيل، ولو في وجه البيت نخلة نخلتين يغسلوا الغسول حقهم ويعملوها فيها، يسقوهم زي ما يسقوا بهايمهم، وينتجوا ويشوفون بركة النخل. إذا تربوا عليها عند البيت حيطلع منهم من يعمل مشروع في المستقبل. وإذا يشتري من السوق تمر وهو ما شاف النخلة، ኣብ መወዳእታ ድማ ኩሉ ሰብ ተስፋ ከይቆረጸ ዋላ ኣብ ገዝኡ እንተወሓደ ካብ ክልተ ክሳብ ዓቕሙ ዘፍቅዶ ክተክል ከም ባህሊ ክወስዶ ኣለዎ። ከምዚ እንተዘይጌርና ካብ ደገ ተምሪ ምግዛእ ኣይተርፈናን እዩ። ክጅምር ከለኹ ብዙሓት ሰባት ሕርሻ ተምሪ ኣብ ዓድና ኣይበቅዕን እዩ ይብሉኒ ነይሮም። ኣነ ግን ዓይነት ብዓይነት ተምሪ ኣፍርየ ብግብሪ ኣርእየዮም። ደሓር ኣሚኖም፣ ምኽንያቱ ምርኣይ ምእማን ስለ ዝኾነ። ስለዚ እንተ ጽዒርካ ፍረ ጻዕርኻ ክትሓፍስ ግድን እዩ። اللي بصدقه يعني. وربنا سبحانه وتعالى قال: من شتل نخلة في الأرض بناها الله له بيتا في الجنة. صدق الله العظيم. ኣቶ ዓብደላ ኣብዚ ግዜ ካብ ጨሌዳ ናይተን ዝበለጸ ኣግራብ እናተኸለ ወናኒ 550 ብሉጻት ገረብ ተምሪ ኮይኑ ኣሎ። እዚ ኣብ ፍሬ በጺሑ ዘሎ እዩ። ጌና ድማ እቲ መስርሕ ምፍራይ ቀጻሊ እዩ ዘሎ። ከምኡ እውን ካብ ውድብ መግብን ሕርሻን ዓለም ማለት ፋኦ ብመንገዲ ሚኒስትሪ ሕርሻ ኣቢሉ ሓንሳብ 100 ሓንሳብ ድማ 56 ብሉጽ ገረብ ተቐቢሉ እዩ። ኣብ ጽቡቕ ደረጃ ከኣ ኣሎ። እዚ ኣብ ልምዓት ሕርሻ ብፍላይ ከኣ ኣብ ሕርሻ ተምሪ ውጽኢታዊ እዩ። ንተመክሮን ተበግሶን ኣቶ ዓብደላ ብዙሓት ሞያውያንን ናይ ሕርሻ ዝንባለ ዘለዎምን ክስዕብዎ እንተኽኢሎም ውጽኢታዊ ምዃኑ ዘይተርፎ እዩ።